ሰላም፣ ከመይ ትቕንዩ ፍትዋት ተኸታተልትና? ንሎሚ እውን ሻውዓይ ክፋል ልብወለዳዊት ዛንታ ፈቲሐካ ሒዝናልኩም ቀሪብና ኣሎና። ኣቐዲምና ኮመንት፣ ሼር፣ ላይክ ከምኡ ሳብስክራይብ ኣይትረስዑ እናበልና፣ ኣብ ዝሓለፈ ሻድሻይ ክፋል ልብወለዳዊት ዛንታና ሜሮን ንሰሰን ድራር ከም ዝዓደማን ንሳ እውን ብሓጎስ ከም ዝተቐበለቶን ምስ ተራኸቡ ድማ ሰሰን ተምሃሮ እንከለዉ ኣብ ልዕሊኡ ዝነበራ ስምዒት ከም ዝነገረቶን ጽቡቕ ምሸት ከም ዘሕለፉን፣ ብኻልእ ወገን ኣልጋነሽ ምስቲ ካብ ሕማማ ዝገላገላ ናይ ለይቲ ኣፍቃሪኣ ተጣፊኦም ድሕሪ ምቕናይ ከም ዝተራኸቡን ኢና ተኸታቲልና ነይርና። ሻውዓይ ክፋል ልብወለዳዊት ዛንታ ፈቲሐካ ተኸታተሉ። ሜሮን፣ ኣበይ ኣምሲኻ? ወላዲኡ ሕቶ ሰዓበሉ። ምስ ኣዕሩኽተይ። ርእሱ ደፊኡ መለሰ። ሰዓት ክንደይ ኣሎ? ይርድኣካ ኣሎ ድዩ? ኣብዚ ገዛ ክሳብ ዝሃለኻ፣ ክሳብ ከምዚ ዓይነት ሰዓት ከተምሲ ዘፍቅደልካ የለን። ድሕሪ ሕጂ ከምዚ ናይ ሕጂ ክትኣቱ እንተርእየካ፣ ክዳውንትኻ ሂበ ካብዚ ገዛ ከፋንወካ እየ። ሜሮን ዘረባ ናይ ኣቦኡ ከም ሓዊ ኣብ ነብሱ እኳ እንተተተፍአ፣ ክምልስ ግን ኣይደለየን። ምዃን ንስኻ እንታይ ጌርካ? እዛ ሃላ እያ ተበላሽወኩም ዘላ። ኣነ ንዓኹም ክብል ቀትሪ ገዲፈ ለይቲ እናሰራሕኩ፣ ንሳ ኸኣ ንዓኹም ምቁጽጻር ስኢና። ኣስናኑ ሓራቐመ። ሜሮን ዝፈትዋ ኣዲኡ ኣብ ቅድሚ ዓይኑ ክትጽረፍ እናሰምዐ ትም ክብል መረጸ። እቲ ቀትሪ ገዲፈ ለይቲ ክሰርሕ ዝበሎ ከየገረሞ ኣይተረፈን። ፈቖዶ ባራት ምስ ሰሰን ክዓብድ እናምሰየ ከምኡ ምባሉ ኮነ ኢሉ ንተግባራቱ ሸፊኑ ንጹህ ንምምሳል ዝሃንደሶ ምኽንያት ምዃኑ ስለ ዝተረድኦ፣ ብውሽጡ ካብ መጠን ንላዕሊ ሓረቐ። ደሓን፣ ድሕሪ ሕጂ ንሰሰን እንተረኺብካያ ክትርኢ ኢኻ። ንበይኑ ተዛረበ። ብድሕሪኡ ዘረባ ምውሳኽ ኮይኑ ስለ ዝተሰምዖ፣ ንተስፋይ ኣብ ሳሎን ገዲፍዎ ንመደቀሲኡ ሓለፈ። ተስፋይ ኣብ ሳሎን ንበይኑ ተረፈ። ኣልጋነሽ ደቂሳ እንተጸኒሓቶ፣ ምስኣ ከይድቅስ ምእንቲ ኩሉ ግዜ ኣብ ሳሎን እዩ ዝሓድር። እንተዘይደቂሳ ግን ትኽ ኢሉ ንመደቀሲ እዩ ዝሓልፍ። ኣልጋነሽ ከኣ ንሱ ኣብ መደቀሲ እንተሎ ምስኡ ምድቃስ ድፍረት ስለ ዘይፈጥረላ ኣብ ሳሎን እያ ትድቅስ። ሜሮን ንመደቀሲ ድሕሪ ምእታዉ፣ እቲ ንሰሰን ዝኣተወላ መብጽዓ ከተግብር ቴሌፎን ደወለላ። ሰሰን ግን ኣብ ክንዲ ትቕበሎ ዓጸወቶ። ሜሮን በቲ ሃንደበታዊ ተግባራ ሰንቢዱ እንታይ ከም ዝኾነት ክሓስብ ዝን ኢሉ እንከሎ፣ ሞባይሉ ናይ መልእኽቲ ድምጺ ኣስምዐት። ብታህዋኽ ከፊቱ ምስ ረኣዮ ድማ፣ እቲ መልእኽቲ ናይ ሰሰን እዩ ነይሩ። "ክትብለኒ ዝደለኻ ብመልእኽቲ በለኒ" ዝብል መልእኽቲ ድማ ኣንበበ። ሜሮን ነቲ መልእኽቲ ምስ ኣንበበ፣ ብድፍረት ሰሰን ካብ መጠን ንላዕሊ ተገረመ። ተምሃሪት እንከላ ትውንኖ ዝነበረት ድፍረት ድማ ገና ምስኣ ከም ዘሎ ከስተብህል ከኣለ። ድሕሪ ነዊሕ ደቓይቕ ክምልሰላ ከም ዘለዎ ስለ ዝተረድአ፣ ብሓባር ብምምሳዮም ካብ መጠን ንላዕሊ ከም ዝተሓጎሰ ብምግላጽ፣ ፍቓደኛ እንተኾይና ናይ ትምህርቲ ዕረፍቱ ክሳብ ዝውድእ ብቐጻሊ ብሓባር ከምስዩ ዝኽእሉ እንተኾይኖም ሓተታ። እንታይ ኢላ ከም ትምልሰሉ እናሓሰበ እንከሎ፣ ዳግማይ ሞባይሉ ድምጺ ኣስምዐት። ሰሰን ምስኡ ምምሳይ ምስ ፍሉይ ዓይነት ሰብ ምምሳይ ከም እትቖጽሮ ሓቢራ፣ ጸገም ከም ዘይብሉ ኣበሰረቶ። "ስለቲ ኣብ ልዕለይ ዘለኪ ተገዳስነት ከየመስገንኩኺ ክሓልፍ ኣይደልን እየ። ክብርን ምስጋናን ንዓኺ ይኹን። ኣዚኺ ፍልይቲ ሰብ ኢኺ።" ሜሮን ነታ ቆርበት በጊዕ ዝተኸደነት ተኹላ ዝሓሰባ ሰሰን ክሳብ ዕላምኡ ዝወቅዕ ዘይኣምነሉ ናእዳ ኣውሓዘላ። ሜሮን ክዳውንቱ ከይቀየረን ከይደቀሰን ንዝተላእኮ መልእኽቲ ክምልስ ለይቲ ተፋረቐ። ሞባይሉ ገንዘብ እንተዘይትውድእ ሰሰን ፈጺማ ኣይምገደፈቶን። ዲና፣ ለተኺዳን ኣብ ክሽነ ኮይና ነታ ኣብ ሳሎን ኮፍ ኢላ ቲቪ ትከታተል ዝነበረት ጓላ ተዳሃየታ። ኣቤት ማማ፣ ንዕዛ ጓለይ። እዘን ኣስቤዛ ቀልጥፍ ኢልክን ሓትንና ክብጽሕላ። ብምባል ነቲ ብቅድሚኣ ዝነበረ ሳንጣ ኣመልከተትላ። ኣቲ ማማ፣ ሕጂ ደኣ እሞ እታ ዝከታተላ ፊልም ክትመጽእ እንድያ? ብምባል ዲና ኣመኻንየት። ኣይትድንጉይን ኢኺ፣ በለታ ኣዲኣ ዓይኒ ዓይና እናጠመተት። ድኑ ጓለይ፣ ታክሲ ጌርክ እንተኸድኪ ቀልጢፍካ ክትምለሲ ኢኺ። እንተዘይኮነ ድማ ሰዓት 10 እዛ ፊልም ክትድገም ስለ ዝኾነት ሽዑ ትከታተልያ። ዲና ትምህርቲ ናይ ንግሆ ስለ ዝኾነት ድሕሪ ሰዓት 9 ምሸት ፊልም ክትርኢ ኣይፍቀዳን እዩ። ንስኺ እንተፍቂድክለይ ባባ ምርኣይ ከኣብየኒ እዩ፣ ድማ በለታ። ጸገም የለን፣ ባዕለይ ክዛረቦ እየ። ግና ጽባሕ ንግሆ ቀልጢፍካ ክትስእ ኣለኪ። እትስ ኣላርም መሊአ ዘይሓድር። ገጻ ብሓጎስ በርሀ። ወትሩ ኣስቤዛ ወይ ዝኾነ ልኡኽ እንተሎ ባዕለያ ተብጽሓላ። ገዝኦም ቲራቮሎ ስለ ዝኾነ ነልጋንሽ ዝበጽሕ መልእኽቲ ኣብጺሓ ክትምለስ ግዜ ይወስደላን እዩ። ኣልጋንሽ ንእሽቶ ሓትናኣ ስለ ዝኾነት ካብ መጠን ንላዕሊ እያ ትፈትዋ። ኣብ እዋን ክረምቲ ዝበዝሕ ግዜኣ ምስኣ እያ ተሕልፎ። ኣልጋንሽ ሰብ ዘይትፈቱ ክንሳ ንዲና ግን ኣዝያ ትፈትዋ። ካብ ዕለታት ሓደ መዓልቲ ኣልጋንሽ ምስ ኣፍቃሪኣ ክትራኸብ ገዲፋታ ንደገ ምስ ወጸት፣ ዲና ክትሸይን ደልያ ንሓትናኣ ተዳሃየታ። ኣልጋንሽ ደሃይ ክትህባ ስለ ዘይከኣለት ግን ዝደቀሰት መሲልዋ ኣብቲ ደቂሳትሉ ዝነበረት ዓራት ኢዳ ሰዲዳ ሃሰስ በለት። ነልጋንሽ ግን ክትረኽባ ኣይከኣለትን። መብራህቲ ወሊዓ ምስ ተዓዘበት ድማ ኣብታ ጸባብ ገዛ በይና ምንባራ ኣስተውዓለት። ድሕሪ ነዊሕ ሰዓታት ኣልጋንሽ ተመለሰት። ድሕሪታ ኣጋጣሚ ምስ ኣልጋንሽ ዝሕደር ኮይኑ ኣይሰማዓን እዩ። ኣብቲ እዋን ኣልጋንሽ ናበይ ከይዳ፣ ኣበይ ኣምስያ፣ ክሳብ ሕጂ ዘይተመለሰ ሕቶ እዩ ንዓኣ። እዚ ስለ ዝኾነ ድማ እንትርፎ በጺሕካ ምምጻእ ክትሓድር ኣይትደልን እያ። ማማ፣ ገንዘብካ ክማልኣላ ድየ? ኩሉ ግዜ ኣስቤዛ ኣብ እተብጽሓላ ገንዘብ ስለ ትማልኣላ ነዲኣ ሓተተት። ደሓን እዛ ጓለይ፣ ቀዳም ሰንበት ምኻደይ ስለ ዘይተርፈኒ ባዕለይ ክማልኣለ እየ። ሕጂ ጥራይ እዘን ኣስቤዛ ኣብጽሓ ኣቢልክላ ተመለሲ። ኣስቤዛ መሊኡ ዝነበረ ሳንጣ ኣቐበለታ። ለተኺዳን ብመነባብሮ ደሓን ስለ ዝኾነት፣ ልዕሊ ካልኦት ኣሕዋታ ንዓኣ ተገዲሳ እትኣልያን እትሕብሕባን። ሰሰነይ ምቅርቲ፣ መልክዕኪ ከጸልለኒ ደልዩ ኣሎ። ሰሰን ናእዳ ናይ ተስፋይ ቅጭ ኣምጽኣላ። ተስፋይ ምስ ዕድሚኡ ዘይከይድ ቃላት ክዛረብ ዘምሕረሉ ኮይኑ ስለ ዘይተሰምዓ፣ ብዘረብኡ ነብሳ ግንም ንበላ። ብፍላይ ምስ ሜሮን ምስ ተላለየት፣ እቲ ዘዋር ዓይና፣ እቲ ኣብ ሓደ ምጽናዕ ዘይትፈልጥ ልባ፣ ድሮ ናብ ጽባቐ ሜሮን ተገልቢጠን ንጽባቐ ተስፋይ ዝረአ ዓይንን ልብን ኣይነበራን። መልክዐይ እንተደመቐ ዘይብሰላ ኸኣ ይሃኒ። ትገብረለይ ዘለኻ ጽቡቕ ነገራት ካብ መጠን ንላዕሊ ይኸብደኒ ስለ ዘሎ፣ ብምንታይ ከም ዝመልሰልካ ኩሉ ግዜ እዩ ዘሕስበንን ዘጨንቐንን። ዝያዳ መልኪዐን ከም ጸሓይ ንግሆ ደሚቐን እንተመጺእካ፣ ዝያዳ ከም ትሕጎስ ስለ ዝፈልጥ፣ ንዓኻ ከሐጉስ ዘይገብሮ የብለይን፣ ድማ በለቶ። ክንምርዖ ኢና ክብላ እንከሎ፣ ብዝተዓጻጸፈ ንሱ ኣብ ልዕሊኣ ይዋሳእ ከም ዘሎ እያ እትርዳእ። ኣብቲ እንዳ ሳሎን ከይደ ነይረ። ኣዝየን ጽቡቓት ሳሎን ኢኺ መሪጽኪ። መቸም ኣብ ጽቡቕ ነገር ዘለኪ ኣረኣእያ ፍሉይ እዩ። ብምባል ተስፋይ ካርካር ኢሉ ሰሓቐ። ሰሰን እውን ከተሐጉሶ ብምሕሳብ ሰሓቕ ዘይመጻ ካርካር ኢላ ሰሓቐት። ዋጋ ግን ቁሩብ ከቢረን። ሰሰን ስክፍቲ ክትመስል ዘምጽኣቶ ሓሳብ እምበር፣ ብውሽጣስ ሎሚ ዘይተረኸብካ ደኣ መኣስ ክትርከብ እናበለት ትሕንሕን ነበረት። ነተን ነዊሕ ዝገበራ ሳሎን ናይ ገዝኦም እንተቐይራተን፣ ወለዳ ማዕረ ክንደይ ከም ዝሕጎሱላ በርሃላ። ጸገም የለን፣ እዚ ደኣ ኣየናይ ኮይኑ? ኣብ ዘይጠቅም ነገር እኳ ገንዘብካ ተጥፍኦ። በለ ተስፋይ ብትዕቢት እናተታዕነነ። ኣዝየ ዘመስግነካ። ሰሰን ካብቲ ጎቦ ኮይናትሉ ዝነበረት ዓራት ቀኒዓ ሰዓመቶ። ዋጋ ናይቲ ምስኡ ተሓድሮ ተማልሶ ዘላ ኮይኑ ስለ ዝተሰምዓ ድማ ብተግባራ ዋላ ሓደ ነገር ኣይተሰምዓን። ኣውደ ኣመት ይኣቱ ኣሎ። እንታይ ኢኺ ክትገብሪ? ጎቦ ዓይኑ ገይሩ እናጠመታ'ዩ ሓቲትዋ። እዋእ፣ እንታይ ክገብር ደኣ? ብዙሕ ከይተገደሰት መለሰትሉ። እንታይ ኢልኪ? እንታይ ክገብር ደኣ ዲኺ ዝበልኪ? ካብቲ ኮፍ ኢሉሉ ዝነበረ ኩርሲ ብሕርቃን ብድድ በለ። በቲ ሃንደበታዊ ምቅይያር ናይ ስምዒቱ ዝሰንበደት ኣልጋነሽ፣ ክሳብ ክንድኡ ዘሕርቕ ቃል ዶ ተዛሪበ እየ ብምባል ሓሰበት። ግና ዘውጽኣቶ ቃል ማዕረ ክንድኡ ዘሕፍር ኮይኑ ኣይረኸበቶን። እንታይ ደኣ ሓሪቕካ? እናረሓቐት እያ ሓቲታቶ። ናይ ደሓን ዲኻ ኸኣ ክትብልኒ? ብእግሩ ነቲ ተቐሪቡ ዝነበረ ናውቲ ቡን ቀልዖ። እቲ ተቐሪቡ ዝነበረ ናውቲ ቡን ኩሉ ነንሕድሕዱ ተጋጭዩ ነቲ ገዛ ብድምጺ ረበሾ። ብንግህኡ ደቂሶም ዝነበሩ ጎረባብቲ ስለ ዘይሰምዕዎም ዝመጸ ጎረቤት ኣይነበረን። ደሓን ክንረአ ኢና። ከም ልምድኺ እንተ ጌርኪ ተኾርሚኺ ክትውዕሊ ኢኺ። ብሕርቃን ገዲፍዋ ካብ ቅድሚ ኣዒንታ ተኸወለ። ኣልጋነሽ ካብ ፈለማ ስለ ዝተሰናበደት ዝኾነ መልሲ ኣይሃበትን። ይስሕባ እዩ ዝበሎ ነገራት ካብ ምግባር ፈጺሙ ኣይተቖጠበን። ካብ ዓርኩ መኪና እናለመነ ኩሉ ቦታታት ኣዛወራ። ሰሰን ብሜሮን ኣዝያ ተማረኸት። ንተስፋይን ሜሮንን ኣጣሚርካ ምኻድ ድማ ኣየጸገማን። ዋላ እኳ ምስ ተስፋይ ምኻድ ድሕሪታ ዓቢ ሳሎን ዝገዝኣላ ቅጭ ኣምጽኣላ። ሜሮን ገና ሕቶ ፍቕሪ ስለ ዘየቕረበላ ግን ደፊራ ክትገድፎ ኣይከኣለትን። ሜላት፣ ግዜ መጽናዕትኺ ኣኺሉ ኣሎ፣ መደቀሲኺ ሕለፊ። እንታይ እዋን ደኣ ኣኺሉ? ሜላት ትከታተላ ዝነበረት መደብ ኣዝያ መሲጣታ ስለ ዝነበረት፣ ከመይ ኢሉ ቀልጢፉ ሰዓት ኣኺሉ ኣይተረድኣን። ኣኺሉ'ዩ፣ ቀልጥፊ ተንስኢ። ሜላት ድሕሪ ዘረባ ናይ ኣዲኣ ግዜ ከይወሰደት ቀልጢፋ ብድድ ኢላ መደቀሲኣ ኣተወት። እዋእ፣ ኣታ ቆልዓ፣ ሎሚ ቅነ ዘይኣመልካ ምስዛ መስትያት ኮይኑ ኣሎ ምውዓልካ። መደቀሲ ናይ ሜሮን ከፊታ ምስ ኣተወት፣ ሜሮን ኣብ ዓራቱ ኮፍ ኢሉ ምስቲ ኣብ ቅድሚኡ ዝነበረ ዓቢ መስትያት ተፋጢጡ ምስ ጸንሐ እያ ከምኡ ኢላቶ። ክቡራት ሰማዕትና፣ ሻውዓይ ክፋል ልብ ወለድ ኣይትስኣን እታ ፈቲሐካ ኣብዚ ተዛዚማ ኣላ። ኣብ ሻምናይ ክፋላ ክሳብ እንራኸብ ሰሰናዩ ንኹልና እናበልኩ፣ ኮመንት፣ ሼር፣ ላይክ፣ ከምኡ ሳብስክራይብ ኣይትዘንግዑ ይብል።